فيلمنا جمر أحنت أنتوت بيت منجستي بحمام حرست ساقز نورة الدنار إينايم أتعده أتون كل تمانات وطولدو من كلا أو ستفر عليه كفال صومنتهم نايدراغون زمسل زدارق قوروتي رخولهم أتعده بوزح دنفسي سواس لزنورة دهرة حرس بوزحيت أنحتن أبو والتر جن بموسويتو لعلمات أنحزينو نتوم كل تمانات حيزو خفت بيت منجستي تفق كن زوم كل التماناتو كله دون كله مس حدا جنيا دراغون بمنفس كمز تراخون في بيت منجست مرحقهم حدا جيزان تزوفان زواقو عبيت تسألات خمس غيرو من زفلت أوار حدا سوي نوران تمزيلو بحدا جيزة إسر عمت يحلف مو أبو والتر زخونا نقوس جيرين إرغان حيلوه نخمو التداليو عرادك يسن رخو أبزا ساعات زمنايا حانتنا مترشا نجر دما زفوان نغورتسلو كودك والتر حدا نمركاويو اتوم ما خرتو إذا حساب زفتيمو بيفتيون مغنيات والتر كاوز موت نوح جيزة حليفيو اتوم كل التماناتو دوكو دما أغي كم زلوز فلت سويلن جنم مانجو اتدراغو زبال نايتا بيت منجست قبل نفتوش بيت منجست أتمو نقوس جيردن آنن إذا تصبقون سلامون بيت منجست سارحنا لكمينا قالوا نغط سمع حجي قاسا قاي تولي لي خوري لومو أو قلن تنقوس بحزني دكس أمانجو دما اتدراغو زبال قبلن اتوم ناي نقوس جيرد عليتن بنفس استراخو مخانو من فتسيمون كفال عليو خمسة كلن نفلت دراغو اتناي مترشا قبل سلازخونا دما نقوس جيرد كموتن كلو نسوون كموتيو دراغونا دما خبقت أمدري تغليلهم كطفيهم بزحن كيت أنحة نقوس جيرد يموت جن بزجر من جدي دراغو يموتن اتركو ناوكالي عليتو يشجيرو حج نوسو مستوم دك والتر تراخا سلازنورت أو زعلو يهاليو علي شو نخمس أميو سنمو كافت بيت منجستي واتس كافت بيت منجستي بزح جير حقنا أحنتن اشتي كوشت أتي إدريك زبال ودو ننقوس جيرد نرخو إدريك مستدراغون استراخو مخانو كاونا كالو اتسوات استفلي قلوتي ونيرو كالو اتسوات كوقعون تمكرو دما من مين كسغسن أيغن زنون سنكز قلوتو زدما نورت تاقوشت حلا يقوم نخووني مرتوه جن إدريك كابزوم نورت زحاو حدا نقرلو أتوزوانو زولو ناي دراغون زمسل قربت ما نمسا كم زيري إلا دما بتنكاغ يزرقاقت بزحن كيت أنحة دراغون أفتا قوشيتي متصبو أفت مأغل قول أمن مسيلو كوف بمعال كل نقرنا تعزو يتأنح حدا سراقي أحد نوك حنصات حاويقو بزح مكرانا فترة يتأنح إدريك أتشجر تناجيرو ويمت أمو من كي تشجره كاتكيتو حيزو غافت هنت أيوت بزحن كيت أنحة نايت خاوم ما حدا رزقنا أتو روبرت نفتو بوتا يمت أمو ني إدريك نخلو ججنناتو يمسجنو حتى سكن نسا دراغو خام محبئو يتسأمو ني إدريك ناو نقرو يتوعو إدريك دراغن كرنكلو حدا جان بأسن سلسترقيو نخيك أهلو سكارو يمزز دراغو إريك قتلو ممكرو من مزربو شي يمثلن ناي تخرت مأخل مغانغات فوت تمثلي لقل دلون كلو دما أبوي دراغونات مكران تشجرن نبر كاري خمزة يمتقنا مهرني حاويلو ندراغو ينقرو دراغو أبوغا حسي زخولي لكالي لنقرو مو أبوو والتر مغانخو نقرون كلوغن نتشمسو خبر غير إزدالي إزمثل أو كرميو حاوي تفق قتلو دما دراغو ني إدريك أتتخكل أنيانا يبوو تاريخ نقرو يجمر والتر ناي نقوس جيردن سوي ترونون حدو الدومينيرو والتر كهፃንነቱ ጀሚሩ ናይት ዋጋን ተኻላሳይን ማዕርግ ፈጺሙ ሲሕዎ ይፈልጥን ግን ገይረት ንወዱ ልዕሊ መጠን ይፈትዮ ስለ ዝነበረ እታ ቤት መንግስትና መምሕዳር ስራሕ ይቕርቦ ኣብቲ ሰዓት እሱ ድማ ነቶም ቤት መንግስቲ ዝሕልዩ ዝነበሩ 7 ገበላት ናይ ምሕላይ ሓላፍነት ይሸክሞ ዋልተር ነዲኡ ሮኑ ብጣዕሚ ስለ ዝፈትያ ኩሉ ጊዜኡ ምስኣይ ዘሕልፎ ነይሩ ሓደ ዕለት ግን እቲ ብነፍሲ ምስኣ ዝራኸብ ድራጎን እናነፈረን ከሎ ብበርቂ ተወቂዑ ይመውት እሞ ናይ ተረከቦም ተፈጥሮ ኮይኑ እቲ ድራጎን እንተሞይቱ እቲ ሰብ ስለ ዝመውት ዋልተር ዲኡን ከሞንያ ካብ ዓለም ብሞት ትፍለ ዋልተር ናይ ዲኡ ሞት ናይቶም ድራጎናት ጥፍኣት ምዃኑ ብምንጋር ንጉስ ገይረድ ናብ ቤት መንግስቱ ክምለስን ከይተጸበየ ኣብቲ ቤት መንግስቱ ወፂኡ ደጊሙ ንኸይምለስ ይጠፍእ ድሕሪዚ ድራጎን ኤድሪክ እቲ ንጉስ ስለ ዝሞተ ሓደ ወራሲ ንስኻ ጥራሕ ቀሪኻ ዘለኻ ናይ ግድን ምሳይ ክትመጽለካ ኢሉ ይነግሮሞ ፈቃደኛ ኮይኑ ናብቲ ቤት መንግስቲ ብምኻድ ነቶም መማኽርትን ኣቕሽትን እታ ቤት መንግስቲ ይረኽቦም እቶም ሰባት ታንጢኦም ጽበዮ ነውሪኦም ዝመስሉ ምውቕን ድሙቕን ኣቀባብላ ድማ ይገብርሉ ድሕሪዚ እቲ ንጉስ ዝኾነሉ ስነ ስርዓት ይካየድ እሞ ኣቶ ሮበርት ናኡ ብምቕራብ ሓደ ግዜ ናይ ንእሽተይ ቁሸት ክንቲያ ነርካ ሕዚ ድማ ናይ ብሉእ ቤት መንግስቲ ንጉስ ኮይንካ ኣለኻ ብምባል እታ ኣኽሊለ ርእሱ የቕምጠሉ ኩሉ ኣብቲ ቤት መንግስቲ ዝነበረ ሰብ ሓድሽ ንጉሱ ገይሩ ተቐቢልዎ ንኤድሪክ ክሰግደሉ እንከሎ ብጣዕሚ ይገርሞ ኩሉ ነገር ሓንሳብ ምቕያሩ ድማ ብጣዕሚ ይድንገጽ ብውሽጡ ግን ብጣዕሚ ተሓጒሱ ዘሎ ምክንያቱ ኤድሪክ ዝተወለደሉ ምክንያት ንጉስ ንምዃኑ ኢሉ ስለ ዝኣመነ እዩ
ድሕሪዚ እዚ ሓድሽ ቤት መንግስቱ ካበይናወይ ዝኣክል ምዃኑ ንምርኣይ እቶም ሓያላት ወታደራቱን ጀነራላቱን ብምሓዝ ኣብ ፈረስ እናጋለበ ምፍታሽ ይጅምር። ድራጎ ብልዕሊኡ እናነፈረ ድሕሪ ምጽናሕ ርክብና ዝበለጸ ጠንካራ ንኽኸውን ንዓብ ዝባነ የተሰቐለ እሞ ብሓደ ንንፈር ኢሉ ሓሳብ ይቕርበሉ። ይኹን ደኣ እምበር ኤድሪክ ክንዲዚ ዝኣክል ንድራጎ ከኣምኖ ገና ድልው ከም ዘይኮነ ብምርዳእ ቁሩተይ ንኽጽበይ ሓቶ። ኤድሪክ ኣብቶም ዝቕጽሉ መዓልታት ኣብ ቤት መንግስቱ ኩሉ ሰብ ዘስተውዕሎም ብዙሓት ጽቡቓት ነገራት ይገብር። ዘይተፈትሑ ባእስታት ይፈትሕ፣ ተጻልኡ ሰባት ይሽምግል፣ ዝፈረሱ ነገራት ድማ ይጥግን። ግን እዚ ኩሉ እንትገብር ኩላቶም ከመስግንዎን ኩሉ ነገር ዝኸውንሎ ሳልኦ ምዃኑ ንኸፍልጥዎ እናደለየ እዩ። ድራጎ ብርሕቐት እዚ ኩሉ እንትዕዘብ ንእሽተይ ጭንቂ ክስምዖ ይጅምር። ብግልፂ ኤድሪክ ጽቡቕ ልቢ ዘለዎ ለባም ሰብ እዩኔ። ግን ክንዲዚ ዝኣክል ዓብዪ ቤት መንግስቲ ፈጺሞ መሓዲሩ ይፈልጥን። እዚ ድማ ናብ ሕማቕ ሰብ ንኸይቅይሮ ክሰግኡ ይጅመሩ። እቲ ምሸት ንሱ ድራጎ ምስ ሓደ መማኸሪ ንጉስ ይራኸብ እሞ ኤድሪክ ክንዲዚ ዝኣክል ጠንካራን ሓያልን ክኸውን ዝኸኣለ ኣቦኡ ዋልተር ክመውት እንከሎ እቲ ናይ ድራጎን ርክብ ናብኡ ስለ ዝሓለፈ እዩ። ግን ኤድሪክ ንእሽተይ ጉራን ሸለል ባህላይነትን ስለ ኔቶ ተፈራሕካሉን ተተጨነቕካሉን ፍጹም ይፍርደካን ኢሉ እቲ ናይ ድራጎ ጭንቂ ትኽክል ምዃኑ ይረድኦ። ይኹን ደኣ እምበር ናትካ ጥንካረ ዋላ ይሃልዮ ናትካ ቃንዛ ፈጺሙ ይስምዖን። እዚ ድማ እቲ ርክብኩም ትኽክል ከም ዘየሎ እዩ ዘረድእ ኢሉ ይመኽሮ እሞ እንታይ ከም ዝፍጠርሎ ንምርግጋጽ ድራጎ ናብ ኤድሪክ ከይዱ ኢዱ ብምሕራድ ጉልበትካ እዩ ኮይኑ ዘሎ ንምንታይ ግን ቃንዛይ ዘይኮነ ኢሉ ነገራት ጽቡቕ ከም ዘየለዉ ንኤድሪክ ከረድኦ ይጅምር። ኣብ ሰዓት ድማ ኤድሪክ ሓደ ማንም ዘይተጸበዮ ምስጢር ኣውፅ ሜገን ዝተባሃለት ሓንቲ ማንታ ሓፍቲ ነይራቶ። ህይወታ ካብ ዝተወለደላ ሰዓት ጀሚራ እያ ኸባድ ነይራ። ምክንያቱ ገጻ ናይ ድራጎን ዝመስል ቆርበት ነይርዋ። ዋልተር መርገም ኢሉ ስለ ዝኣመነ ኩሉ ግዜ ርእሳ ክትድንንን ገጻ ክትሽፍንን የገድዳ ነይሩ። ማንም ሰብ ንኸይሪኣ ካብ ሰብ ይርሕቓ ነይሩ። ንዓኣ ንምሕላይን ካብ ሓደጋ ንምክልኻልን ድማ ኩሉ ዝተኸኣሎ እዩ ዝገብር ነይሩ። ሓደ ዕለት ግን ኤድሪክ ኣብ ዘይነበረሉ ሰዓት ክልተ ሰባት ጠንቋሊት ኢሎም ብምእማን ክቐትልዋ እናተዳለዩ ይጸንሕዎ። ኤድሪክ ብፍጥነት ብምምጻእ ብቐሊሉ ንኽልቲኦም ይቕጥቅጦም እሞ ኣብቲ ሰዓት ሜገን እውን ናይ ባዕላ ፍልይ ዝበለ ሓዊ ናይ ምንቁፅጻርን ናይ ምንቅስቓስን ሓይሊ ከም ዘለዋ ይርኢ። ኣብቲ ከባቢ ዝተናኸሰ ሓዊ እንድሕር ደኣ ነይሩ ክተንቀሳቕሶን ናብ ድለያ ክትገብሮን ትኽእል እያ። ግን ከምቲ ድራጎን ባዕላ ሓዊ ክተውፅእ ኣይትኽእልን። ሓደ ዕለት ግን ኤድዋርድ ምስ ኣቦኡ ተዋኢሱ ናብታ ቁሸት ክኸይድ እሞ እቲ ሮበርት ዝበሃል ሰብኣይ ሓላይ እታ ቁሸት ንክኸውን ይሸሞ። እቲ ምሸት ንሱ ንገዛ እንትምለስ ግን ገዝኦም እናተቓጸለ ይጸንሖ። ሜገን እናውገየት ናብኡ ትመጽእ እሞ ብሰንኪኺ ካብዚ ቦታ ክንጠፍእ ኣለና ምስ በለኒ እቲ ሓዊ ምቁፅጻር ተሳኢነኒ እዛና ሙሉእ ንሙሉእ ኣቃጺለዮ ኣቦና ውሽጢ ስለ ዝነበረ እውን ሰንኪ እቲ ሓዊ ሞይቱ ኢላ ትነግሮ። ዋልተር ክመውት እንከሎ ነበርቲ እታ ቁሸት እታ ጠንቋሊት ሜገን እያ ቀቲላቶ ብምባል ንክቐትልዋ እናኣለሽዋ ይጸንሑ። ኤድዋርድ ናብ ሮበርት ብምኻድ ሜገን ካብቲ ዓዲ ጠፊኣ ክትነብረሉ ትኽእል ቅርሺ ንክህቦ ይልምኖ። ሮበርት ፈቓደኛ ይኸውን። ግን ኤድዋርድ ነታ ቁሸት ንምሕላይ ናይ ግዲ ነኡ ክነብር ከም ዘለዎ ይነግሮ እሞ ምእንቲ ሓፍቱ ኢሉ ይሰማማዕ። እንቲ ሓፍቱ ሜገን ግን እቲ ቅርሺ ሂቡ እታ ቁሸት ካብ ዘፋንያ እንድሓር ፈጺሙ ርእዋ ከም ዘይፈልጥ ይነግሮ። ኣብቲ ዝቕጽል መዓልቲ ግን ማንም ሰብ ዘይተጸበዮ መጥቃዕቲ ኣብ ልዕሊ እታ ቤት መንግስቲ ይኽፈት። እቶም ዝተለመዱ ቫይኪንግ ነታ ቤት መንግስቱ ንምውራር መጺኦም ኣለዉ። እዚ ዜና እዚ ናብ ኤድሪክ ይበጽሕ እሞ ብጣዕሚ ሕጉስ ይኸውን። እቶም ሰራዊቱን ብሉጻት ጀነራላቱን ብምድላይ ድማ ባዕሉና መርሖም ናብቲ ኩናት ንኽኣቲ ኣብ ቅድሚት ተሰሊፉ እቶም ቫይኪንግ ካብቲ ማእኸል ጫካ ንኽወፁ ኣብ ማእኸል ትጎልጎል እናተጸበዮም ይጸንሕ። ድራጎ መጺኡ ቅድሚ እዚ ኩናት ምጅማርኩም ከይደ ኸዛርቦምን ሰላማዊ መፍትሒ ንኽፈጥርን ዕድል ሃበኒ ኢሉ ይሓቶ። ኤድሪክ ግን ፈቓደኛ ኣይነበረን። ጸጋዕካ ሓዝ ባዕለይ ክውድአ እየ ብምባል ንኩናት ይዳለ። መራሕቶም ቫይኪንግ ብዙሓት ሰራዊት ብድሕሪቱ ሒዙ ካብቲ ጫካ ክወፅእ እንከሎ እቶም ቫይኪንግ ምንም ከም ዘይፈርሑ ግልፂ እዩ ነይሩ። እቶም መማኸርቲ ንኤድሪክ እቲ ድራጎን ሰዲዶም ኩሎም ንኽቐትልዎም ይመኽርዎ። ግን ኤድሪክ ኣይሰምዖምን። እናጋለወ ናብ ቅድሚት ብምኻድ ነቲ ንጉስ እቶም ቫይኪንግታት ሓደ ብሓደ ንኽጋጠሙ ይሓቶ። ንጉስ ናይዞም ቫይኪንግ እናሰሓቐ ፈቓደኛ ይኸውን እሞ ንዓይ ተኪኡ ዝቃለስ ብሉፅ ተዋግኣ የለን ኢሉ ንሓደ ምስጢራዊ ሰብ ካብ ድሕሪት ይጽውዕ። ቅድሚ ኣብቲ ብጎልጎል ምጽሓ እቶም ቫይኪንግ ሓዊ ዝነደደ ፍላጣታት ናብቲ ማእኸል ይትኩሱ። ኤድሪክን ሰራዊቱን ኣብ ልዕሊኦም መጥቃዕቲ ዝኽፈትሉ ዋላ ተመሰሎም እቲ ፍላጣ ሰደድዎ ናብቲ ምስጢራዊ ተዋግኣ እዩ። ኣብ ሰዓት እዚ ድማ እቲ ምስጢራዊ ተቓላሳይ ሜገን ምዃና ግልፂ ይኸውን። እቲ ሓዊ ዝሰድሉ ኣለዎ እውን ንሳ ንኽትጥቀመሉ እዩ። ሓደ ካብቶም ቫይኪንግታት ብጌጋ ዝተኮስዋ ፍላጣ ኢዳ ተወቕዓ እሞ እቲ ድራጎን ብቓንዛ ተሳዒሩ ተወሪሩ ናብ መሬት ይወድቕ። እታ ትኽክለኛ ማንታ ሓፍቱ ንኤድሪክ ጓሉ ንዋልተር ምዃና ድማ ንኹሉ ሰብ ግልፂ ይኸውን። ሜገን ምስ ኤድሪክ ብዘይ መሳርሒ ክትዛረብ ከም እትደሊ ትነግሮ እሞ ኣብ ሓደ ዳስ ንኽዛረቡ ይእከቡ።
ኣልበርት ሓፍቱ ናይ ቫይኪንግ ንግስቲ ከም ዝኾነት ምንም ከም ዘይፈለጠ ክነግራን ከሎ ናይ 10 ሰዑት ሓይሊ ዘለዎ ወዲ ቤት መንግስቲ ወሪሱ ክበሃል ከሎ ናይ ግድን መፂእ ክርኢ ነይርኒ ኢላ ትነግሮ ድራጎ ድማ ሜገን ሓዊ ክትቆፃፀሮ እምበር ክትፈጥሮ ከም ዘይትኽእል ድሕሪ ምርዳእ እቲ ሓዊ ድራጎን ኮር ዝበሃል ካብ ውሽጦም ዝወፅእ ፍልይ ዝበለ ጉልበት ምዃኑን ኩሉ ኤድሬን ኮነ ሜገን ዘለዎ መስማት ካብ ዝመፅእ ምዃኑን ብምርዳእ ንሳ እውን ከምኡ ካብ ሰውነታ ከመይ ጌራ ሓዊ ክተውፅእ ከም እትኽእል ከም ዘሰልጥና እውን ይነግራ ሜገን ፈቃደኛ ትኸውን እሞ ኤድሬን ፈፂሙ ዘይተፀበዮ ዘረባ ትጅምር ብሓንቲ ደቂቓ ቀዲመካ እየ ተወሊደ ምዕባይካ ስለ ዝኾንኩ ድማ እቲ ቤት መንግስቲ ኣነ ክወርሶ ዘለኒ ኢላ ክትፎኻኸሮ ትጅምር ኤድሪክ ፈፂሙ የተሰማምዐን ንሳ ድማ ጓል ስለ ዝኾንኩ ድኻ ንዕካኒ ኣድላይቲ ኮይኑ እዚ ችግር ብቓልሲ ክንፈትሖ ንኽእል ኢና ኢላ ክትዛረቦን ከላ ድማ ምንም ግዜን ከይጥፍአ ፈቃደኛ ይኹን ድራጎ ኣብ መንጎ ብምእታይ ክልቲኦም የረጋግዖም እሞ እቲ ምሸት ንሓሰብሉ ንክሓድሩ ይነግሮም እቲ ምሸት ንሱ ግን ሜገን ድራጎ ደቂሱን ከሎ ማንም ከይሰብዓ ዓቐስ ኢላ ትቐርቦ እሞ እታ ውሽጢ ልቡ ዝነበረት ኣስማተኛ ሓዊ እታ ባርዕ ናይ ምቁፅፃር ኣስማታ ተጠቂማ ካብ ውሽጢ ወሲዳ ትሰርቃ እሞ ኣብ ንእሽተይ ብርጭቆ እትያ ኣብ ክሳዳ ተንጠልጥላ ኣብ ተመሳሳሊ ሰዓት እቶም ጨካናት ቫይኪንግ ኣብቲ ኤድሪክን ሰራዊቱን ዓሪፉሉ ዝነበረ ካምፕ ሓያል መጥቃዕቲ ይኸፍቱ ኤድሪክ ካብ ድቃሱ ተደናጊፁ ተሲኡ ንደገ ክወፅእ ከሎ እቶም ናይ ቫይኪንግ ሰራዊት ብኩሉ ገጽ ከይቦሞ ምስ ሰራዊቱ እናተጋጠሙ ይርኦም ድራጎ እቲ ዕግርግር ንምቁራፅ ሓዊ ንኽተፍእ ይሙኩር ግን ሜገን ወሲዳቶ ስለ ዝነበረት ኣብ ውሽጡ ዋላ ሓንቲ ነገር ክረክብ ኣይከኣለን ሜገን ናብ ቅድሚቱ መፅያ ሓዊ ብምስዳድ ክሳቡ ትጎድኦ እንታይ ከም ዝተፈጠረ ምንም ኣይተረድኦ ነይሩ ግን ሜገን እቲ ድራጎን ክትጎድእ እንከላ ኣብ ከይዲ ንባዕላውን ትጎድእ ስለ ዝነበረት ኣዳኺማቶ እያ ሱቕ ኢላ እምበር ፈፂማ ኣይቀተለቶን ምክንያቱ ናቱ ሞት ናታ ሞት እውን ክኸውን ስለ ዝኽእል እታ ጉልበት ተዋሓዊ ሜገን ስለ ዝወሰደታ ንሱ እውን ድኾም ይኸውን እሞ ኤድሪክ ቤት መንግስቱ ኣሕሊፉ ንኽህብ ይገደድ እቲ ድራጎን እውን ኣእጋሩ ብሸንሸል ተኣሲሩ ናብ ቤት ማእሰርቲ ይውሰድ ምሸት ምስ ኤድሪክ ክራኸቡን ከለዉ ሓፍትኻን ከላ ማዕረ ክንዲ ዝኽትጭክነልካ ዝገበራ ነገር እንታይ እዩ ኢሉ ይሓቶ ሰንኪተብ ገጻ ዝነበረ ምልክት ዝፍንፍንዋ ነውሩ ሰባትን ሓቢኣ ክትነብሮ ዝተገደደት ህይወትን እዚ ክትገብር ከም ዝገበራ ድማ ይርዳእ ኣብ ዝቕፅል መዓልቲ ንጉስ እቶም ቫይኪንግታት ናብ ሜገን ይቐርብ እሞ ኤድሪክ ኣብ ቀጻሊ ግዜ ችግር ንኸይኾነና ሕዚ ቀቲልክ ተገላገለ ኢሉ የማኽራ ንሳ ግን ፈፂማ ፈቃደኛ ኣይነበረትን ሓዋ ንኽትቀትሎ ድፍረት ስለ ዘይነበራ ድማ ካብቲ ቤት መንግስቲ ንኽባረርን ህይወት ኣብ ካሊእ ዓዲ ንኽጅምርን ትሰዶ ቅድሚ ምኻዱ ግን ሓደ ነገር ክገብር ተገድዶ ኣብ ቅድሚ ኩሎም ነበርትታ ቤት መንግስቲ ጠጠው ብምባል እቲ ንግስነት ንሓፍቲ ኣሕሊፈ ይህበያ ኣለኹ ኢሉ ክናዘዝ ተገብሮ ሜገን ንግስቲ ኮይና ኣብቲ ቤት መንግስቲ እናሓለፈትን ከላ ሓንቲ ቆልዓ እናኸይትሰምዓ እሞ እንታይ ኮንኪ ኢላ ትሓታ ንሳ እውን ወለዳ ንሓደ ሃፍታም ግን ድማ ብዕድመ ዝደፍአ ሰብኣይ ንኽትመርዖ ከም ዘገድድዋ ኣለዉ ትነግራ ሜገን ድማ እዚ ቤት መንግስታ ካብ ሎም እንዳሓር ከም ዘይፍቀድ ብምንጋር ከቢድ ትእዛዝ ናብ ኩሉ ሰብ ትሕልፍ ብዙሕን ክትፀንሐት ድማ ኣብቲ ቤት መንግስቲ ዘለዋ ኩለን ንሽቲ ናብ ሓደ ቦታ ብምእካብ ስልጠና ከም ዘለዎን ትነግረን ኩሉ ነገር ብሰብኡት ንኽግበረለን ፈፂመን ክፅበያ ከም ዘይብለን ህይወት ብጣዕሚ ከባድ ስለ ዝኾነት ክዳልያ ከም ዘለዎን ትነግረን እዚ ሓሳብ እዚ ሜገን ክተልዕሎ ዝተገደደት ኣተዓባብያን ቁልዕነታን ብምርኣዩ ምክንያቱ ኩሉ ነገር ካብ ሓዋን ካብ ኣቦኣን ብምፅባያ ብዙሕ ነገር ስለ ዝጎደላ ኣብ ተመሳሳሊ ሰዓት ኤድሪክ ዋላ ሓፍቱ ኣብ ካሊእ ዓዲ ንኽነብር ሰዲዳቶ እንተነበረት እቶም ቫይኪንግ ካብኣ ትእዛዝ ስለ ዘይቕበሉ እንከይሰምዐት ናብ ጀልባ ሰቒሎም ንባርነት ንኽሸጥዎ እናወሰድዎ ይፅንሑ እቲ ወገን ድራጎ ብዛዕባ ኣቦኦም ኤድሪክ ዝነገሮ ነገር ንሜገን እንትነግራ ናተኸፋልቲ ታሪክ ክሰምዕ ከም ዘለዎ ብምንጋር ቀስ እናባለት ክተረድኦ ትጅምር ኤድሪክ ኣብታ ቁሸት ከም ድላይ እናተንቀሳቐሰን ኩሉ ሰብ እናፈትዮን እናጣቕዕሉን እንትነብር ገፃን ክሳዳን ደፊኣ ኣብ ገዛኣ ክትሕባእ ትግደድ ነይራ ኣብዚ ግዜ እዚ ግን ካሊእ ዝግበር ነገር ስለ ዘይነበራ ሓዊ ምቁፅፃር ከም ዝተላመደትን ሓደ ግዜ ገዝኦም ክቃፀል እንከሎ ድማ ኤድሪክ ናብ ጃልባ ሰቒሉ ካብቲ ዓዲ ከም ዘባረራን ንድራጎ ትነግሮ እታ ዝተሳፈረላ ጀልባ ሓያል ማዕበል ትቃዕሞ ብህይወት ንምትራፍ እናተቃለሰትን ከላ እቶም ሕጂ መሪሓቶም መፅያና ቫይኪንግ ከም ዝረኸብዋን ከም ዘድሕንዋን ትነግሮ እቶም ቫይኪንግ ባርያ ንኽትከውኑ ካወሲዶማ እንትነበሩ እቲ ዝነበራ ናይ ሓዊ ሓይሊ ተጠቂማ ንነብሳ ክትከላኸል እቲ መራሒኦም ይሪኣ ከምዚኣ ዝበለት ፍሉይ ኣስማት ዘለዋ ቆልዓ ካብ ባርያ ሓሊፋ ንግስቲ ክትከውን ከም ዘለዋ ብምእማን ድማ ሓላፊት እቶም ቫይኪንግታት ከም ዝገበራ ንድራጎ ተረድኦ እቲ መማኸሪ ወግዖም ከቆርፆም እንከሎ ድማ ድራጎ እንድሕር ዳ እትሓዊ ሙሉእ ንሙሉእ ክትቆፃፀር የደሊኺ እታ ከባቢ ዝወሰድክያ ነገር ናባይ መለስያ ኢሉ ንሜገን ይነግራ ግን ከምዘይሰማዕቶ ተሲኣ ትኸይድ በዚ ወገን ናፍቲ ባሕሪ ክንምለስን ከለና ኤድሬን ንሓደ ካብቶም ዝሕልዎ ነውሪ ሰባት ብምጥቃዕ ነታ ጀልባ የበላሽያ እሞ ምጥላቕ ትጅምር እቶም ቫይኪንግ ድማ ኩሎም ተናዲዶም ካሮኦም መዚዞም ክቕትልዎ እናተዳለዩ ይፀንሑ
ኣብታ ሰከንድ ንሳግን ድራጎ በዚ መፂን ከይበልዎ ብፍጥነት ብምምፃእ ብሸንሸል ገይሩ ንኤድሬ ነድሒኑ ሒዝዎ ይኸይድ። ናብቲ ቤት መንግስቲ ክንመለስ እንከለና ሓደ ካብቶም ቫይኪንግ ንንጉሱ ንምንታይ ናብዚ ክንመፅእ እንከለና ወርቂ ኢልካና እንከለኻ ኣብዚ ንእሽተይ መሬት ጥራይ ሂብካ ሱቕ ትብለና ኢሉ ይሓቶ። እቲ ንጉስ ድማ ዓቕላም ብዘይምዃኑ ብጣዕሚ ተናዲዱ ብተደጋጋሚ ወቂዑ ይቐትሎ። ግን ሜገን ሃንደበቶም መንጎ ተኣትሞ እዚ ቤት መንግስቲ እዩ ዝኾነ ይኹን ዓይነት ችግር ድማ ክፍጠር ኣይደልን ኢላ ከምዚ ዓይነት ተግባራት ንኸቋርፅ ኣፈራሪሓቶ ትኸይድ። ንጉስ እዞም ቫይኪንግ እዚ ክሰምዕ እንከሎ ነገራት ካብ ኢዱ ቁፅፅር ይወፁ ከም ዘለዉ ይፈልጥ እሞ ነቶም ወታደራቱ ብምፅዋዕ ኣብቲ ቤት መንግስቲ ዘሎ ወርቅን ብሩርን ካልእ ክባር ነገርን ዘሪፎም ኣብ ቅድሚኦም ፀንሖም ቀቲሎም ካብቲ ቤት መንግስቲ ንኽወፁ ንኽዳለዩ እዝዞም። ኤድሪክ ምስ ድራጎ ኣብ ማእኸል ጫካ እናዕረፈ እንከሎ ግን ናይ ሰርከስ ምርኢት ዘቕርቡ ብዙሓት ሰባት ዓባይ ጋሪ እናደፍኡ ብቅድሚኡ እናሓለፉ ይርእይዎ። እቲ ንጉስ ምዃኑ ምስ ፈለጡ ድማ ንኽሕግዝዎ ፈቃደኛታት ይኾኑ። ድራጎ እዚ ሰዓት እዚ ቀስ ብቐስ እናሞተ እዩ። እታ ሜገን ዝሰረቐታ ሓዊ እንድሕር ደኣ ዘይመሊሳሉ ድማ ኣብ ቀረባ ግዜ ምሟቱ ዘይተርፍ ነገር እዩ። ኤድሪክ እንታይ ከም ዝፍጠረሎ ንዞም ናይ ሰርከስ ምርኢት መቕረብቲ ይነግሮም እሞ ንኽሕግዝዎ ይሰማምዑ። እዚ ቅፅል መዓልቲ ሒዞሞም ናብቲ ቤት መንግስቲ ይኸዱ እሞ ድራጎ ንኸይፍለጥ እምኒ መሲሉ ኣብ ልዕሊ ጋርኦም ይስቀል። ንምሸቱ ትኹረት ኩሉ ሰብ ንምስራቕ ፅቡቕ ምርኢት እንተቕርቡ ኤድሪክ ነታ ትኽክለኛ ሰዓት ብዓቕልና ተፅበየ ይጸንሕ። ግን ንጉስ እዞም ቫይኪንግ እውን ዘዳለዩ ናይ ባዕሉ ሓሳብ ነይርዎ። ነተን ተቓለስቲ ወታደራቱ ንሜገን ንኽእልሻኣን ንኽቐትለኣን እታ ናይ ድራጎን ሓዊ ሒዘን ንኸምፃሉን ይሰደድ። እተን ወታደራት ንኽቐትለኣ ናብ ውሽጢ ኣትያ። ግን ኤድሪክ እውን ኣብታ ትኽክለኛ ሰዓት ይመጽእ እሞ ንሜገን ኣድሒንዋ ካብቲ ቦታ ብሓደ ይወፁ። ግን እተን ተቓለስቲ ፈፂመን ተስፋ ይቆረፃን። ስዒሆንኦም እንትበኣሳ ካብ ክሳድ ሜገን እታ ሓዊ ናብ መሬት ትወድቕ። ኣልዒላ ሒዛታ ናብ ጉየት ክትከይድ እንከላ ድራጎ እንታይ ከም ዝፍጠርሎ ይርድኦ እሞ ካብቲ ተሓዊሉ ዝነበረ ናይ እምኒ መልክዕ ተሲኡ እናነፈረ ነታ ሓዊ ዝሓዘት ናይ ቫይኪንግ ወታደር ክስዕባ ይሙክር። ግን ፈፂሙ ክረኽባ ኣይከኣለን። እታ ጥርሙዝ ናብቲ ንጉስ እቶም ቫይኪንግ ትድርብየሉ እሞ ኣብ ትክክለኛ ሰዓት ይሕዛ። ኤድሪክና ሜገን ናትኪ ጥፍኣት ተባሂሎም እናተኻትዑ እንከለዉ እቶም ቫይኪንግ ኣብ ሓደ ፅርፊ ይኸብዎም። ዓቕሊ ዝወድእ ድራጎ ንኽልቲኦም ኣልዒሉ ይወስዶም እሞ ኣብ ሰማይ በዓልቲ ንባዕልቶም መጋጩ ውንኦም የስሕቶም። ኣብ ዝቕፅል መዓልቲ ክትስኡ እንከለዉ ክልቲኦም ኣብ ማእኸል ጫካ እዮም ዘለዉ። ናብ ምበኣሶም ክምለሱ እንከለዉ ድራጎ ብፍጥነት መፂኡ ናብ መሬት ኣጣቢቑ ሒዞም እሞ እዚ ናይ ክልቲኦም ናይ ግሊ ጉዳይ ነታ ቤት መንግስቲ ይቐትላ ከም ዘሎን ካብዚ እንድሓር ዓቕሊ ገይሩ ክሪኦም ከም ዘይኽእልን ብምንጋር እንድሕር ደኣ ዘይተሰማምዑ ኮይኖም ተቓቲሎም ንኽፀንሕዎ ንኽበኣሱ ከም ዝፈቕደሎም ነጊሩ ሓዲግዎም ይኸይድ። ሕዚ እውን ክዕረቑ ዋላ ተተፅበናዮም ፈፂሞም ኣይተምሃሩን። ምበኣሶም ክቕፅሉ እንከለዉ ኣብቲ ጫካ ሓውን እምንን እናተዳዋረዩ ናብ ሓደ ፈፂሞም ክርስዕዎ ዘይኽእሉ ብደንቢ ዝፈልጥዎ ቦታ ይበፅሑ። እዚ ቦታ እዚ ቆልዑት ኮይኖም ብፍቕሪ ሓቢሮም ዝጫወትሉ ዝነበረ ቦታ እዩ። እቲ ትውስታታት ንሱ ድማ ማዕረ ክንደይ ከም ዝተረሓሓቁን ዝነበሮም ፍቕሪ ከም ዝረስዑን የስታውሶም እሞ እቲ ባእሲ ጠጠው ንኸብሉ ይውስኑ። ኤድሪክ ቅሩተይ ድሕሪ ምርግጋዖም ንሓፍቱ ካብቲ ቤት መንግስቲ ንምንታይ ከም ዘባረራ ግልፂ ገይሩ ክነግራ ይውስን። ኣቦኡ ብሰንካ ዝሞተ ኮይኑ ስለ ዝተሰምዖ ደጊሙ ክሪኣ ከም ዘይደለየ ግን ሜገን እናሰምዐ ድሕሪ ምጽናሕ እቲ ዝተፈጠረ ነገር ንሱ ከም ዘይኮነ ብምርዳእ ክትነግሮ ትጅምር። ንሱ ምስ ኣቦኡ ክበኣስ እንከሎ ደፊእዎ እንትወፅእ ኣቦኡ ንድሕሪት ተንደልደሊሉ ርእሱ በሊሕ ነገር ክዓርፍ እንከሎ ከም ዝሞተን ኤድሪክ ኣቦይ ቀቲለ ኢሉ ሕማቕ ስምዒት ንኸይስምዖ እቲ ሬሳ ውሽጢ እንከሎ ብሓዊ ኣቃፂላ ንሳ ዝቐተለቶ ከም ዘምሰለቶም ተረድኦ። ነበርቲ እታ ቁሸት ንኤድሪክ እዮም ዝፈትዩ ነይሮም። ኩሉ ተስፋኦም ድማ ኣብ ልዕሊ እዩ ነይሩ። ኣብ ልዕሊ ሜገን ምንም ኣይነግሮን። ንዑ ኢላ ድማ ነብሳ መስዋዕቲ ከም ዝገበረት ተረድኦ እሞ እዚ ኩሉ ግዜ ብጌጋይ ፀላኣ ከም ዝነበረ ተረዲእዎ ኤድሪክ ብተግባሩ ክሓዝን ይጅምር። እናኸየት ንዑኡን ድራጎን ይቅርታ ተሓቶ እሞ ኤድሪክ እውን ይቅርታ ተቐቢሉ እቲ ጉዳይ ብሓደ ከም ዝውድእዎ ቃል ብምእታይ ናብቲ ቤት መንግስቲ ይምለሱ። ግን ድራጎ እንድሕር ደኣ ተሓዊፍ ቀልጢፎም ዘይመሊሶምሉ ኣብ ቀረባ ግዜ ክመውት እዩ። ንሱ ተሞይቱ ከዓ እቲ ቤት መንግስቲ ናብ ኢዶም ናይ ምምላስ ምንም ዓይነት ዕድል የብሎምን። እቲ ንጉስ ናይቶም ቫይኪንግ ንጉስ እተዓዲ ገይሩ ንባዕሉ ብምሻም ተሃፍቲ ወሪርካ ንምኻድ እናተዳልየ እዩ። ሃንደበት ናብ ሓደ ክፍሊ ከኣቶ እንከሎ ግን ኤድሪክ ተረጋጊዑ ኮፍ ኢሉ ይጸንሖ። ሰብኣይቲ ኮይንካ ግጠመኒ ኢሉ ይሓቶ እሞ ንጉስ እቶም ቫይኪንግ ብኩሉ መዳይ ልዕልነት ስለ ዝነብሮ ፈቓደኛ ይኸውን። ናይቲ ድራጎን ሓዊ ብድሕሪት ዘበረታትዑ ሰራዊትን እቲ ሓደገኛ ተባሂላ ትፍለጥ ናይ ኤድሪክ ኢድ ብድሕሪት ተኣሲራን። ድራጎ መፂኡ እቲ ሰዓት ከም ዝኣኸለ ይነግራ እሞ ሜገን ትኹረት እቶም ቫይኪንግ ንምስሓብ ናብ ካሊእ ኣንፈት እናወሰደቶም ይጸንሕ። እተን ዘሰልጠነት ተነዋልዱ እውን መፅአን ክሕግዛ ኣይጅምራ። ኤድሪክ እታ ናይ ድራጎን ሓዊ ዋላ ይመንጥሎ እቲ ቫይኪንግ መሊሱ ይበኣሶ ስለ ዝጀመረ ካብ ኢዱ ወዲቓ ናብ መሬት ተዓልብ።
ميغن أتمساسال ساعات بخل التفلات أختوك عن كلا اتدراغون كأزات تسمعون عن مريت يودق اتوغن اتفايكينغ نإدريك نقتل بفاس بدحريتي وقعمو اتنا دراغون قروتي كلا قللو اتفايكينغ اتدراغون قروتو أخم زلو سلزي فلته إدريك موتي تصبيو نيرو دحرزي اتنا حوس مات نو عليك وسدي بزبل تسفا اتا طرموس كفيتو تحاوناو سونو تخفصو يجمر ندقايق ولا يكون عيال قلوتي تسمعوا نيرو قموس عن كيت صنحه اتحوي بوش تخقاطلو يجمر مو ادريك كارو العلو نتفايكينغ وقيو قتلو دحرزنا قويه نفتخت موت قريا زنورت حفتي خيد اتحوي حزواخم زلو تستوعل مو ندراغو قلطيفو نخون نخدحنو نتنقرو دراغو دما بتوغن انا يكدلكم نحفت خابا ادحنا يلي نقرو إدرين قاسا أنه على دحر مصنح كم تدراغو زنوغرو غيرو اتحوي نحافتو ميغن يهبا ميغن ميمتو قودي أخم زينورت كامريت اللعال اتوغت أزنورة ناي دراغون زمسل طاساتات يتأفق اتحايلا دما كاول ما نمجيزن لعال يوسخ حجي دريغو زرحنو ناقر سلزي ترفة أو كروا جيزغ موتيو اتنا يمترشا جيزاتاتو مسؤول محلاف دما أو تقو كوفيولو كلتيوم بحد مخونم بتعمو خمس حقوسو بمنقار دما كل تمنيتو قاعد خمس خون بمرداء مترشا تنفاسو تنفيسي موت اتم بحوات قوانن قواني اتبيت منقستن من محدار انا تداليو نارعنا يوم دما فيلم نايودا من ايلو مع انتزانتنا بوزح تمايركم تزناقعو من كتكون تسفاي قبر بوغاني بوزح سلاز تزناقع كلو كاو عسرته شو منتي ويخ حلفه نسخونك كاو عسرته خندقكم كتوو او كومنت متحف كي ترسعو ندحر أكسحت تنحكم فتيكم ولكم مالتيو فيديونا لايك ناشير channelنا دما سبسكرايب حساب رئيتكم أو كومنت مكفال كي ترسعو بخالوات فيلم تادكي مناك سابراخل سنايت أنحيد